ሰራዊት ትግራይ ዳግም ናብ ግንባራት ጸለምቲ ተዋፊሩ ምህላው ተገሊጹ። ኣብ ቀረባ እዋናት ካብ ጸለምቲ ከም ዝሰሓበ ዝፍለጥ ሰራዊት ትግራይ ኣብ ዝሕዚ እዋን ናብ ጸለምቲ ተዋፊሩ ምህላው እዩ ፍልፍላት ካብቲ ቦታ ዝሕብሩ ዘለዉ። እቲ ሰራዊት መሬት ካብ ምምላስ ዝልወፍሪ ካብ ዝወረደሉን ኣብ ተጠንቀቕ ክኸውን ከም እተኣዘዘ ክግለጽ ጸንሐ ኮይኑ ብመሰረት እዚ ድማ ሓድሽቲ ምንቅስቓስ ሰራዊት ይገብሩ ምህላዎም እዩ ዝግለጽ ዘሎ። ቅድሚ ሰሙናት ሰራዊት ትግራይ ኣብ ጸለምቲ ጀመሮ ምንቅስቓስ ስዒቡ ከቢድ መጥቃዕቲ ከም ዝወረደሉ ዝፍለጥ ኮይኑ እዚ ምንስሓብ እዚ ኣብ ላዕለዎት ፖለቲካውን ሰራዊትን መራሕቲ ውጥጥ ፈጢሩ ጸኒሑ እዩ። ይኹን እምበር ኣብዚ ሕዚ እዋን እቲ ሰራዊት ናብ ግዝኣታዊ መሬቱ ክዋፈር ትዕዛዝ ወሪዱ ዘሎ ነሲዒቡ ናብ ግንባራት ጸለምቲ ብርክት ዝበሉ ኣባላት ሰራዊት ትግራይ ከም ዝተዋፈሩ ንምፍላጥ ተኻኢሎም። መራሕቲ ሕወሓት ኩናት ንምጅማር ዝኽእል ኩሉ ምድላዋት ወጊኖም ከም ዘለውን ፍልፍል ሓበሬታ ይሕብር ኣለዉ። ብዘይካዚ ላዕለዎት ካድረታት ሕወሓት ኣዘራረቢ መግለጺ መሃቦም ቀጺሎም ኣለዉ። ኩናት ፌደራል ብዕሊ ዋላ እኳ እንተዘይጀሚርዎ ንሕና ኩናት ክንጅምር ኢና ዝብል ዘረባ ካብ ሕወሓት ይስማዕ እዩ ዘሎ። ኣረጋይ ገብረክርስቶስ ዝተባህለ ካድረ ሕወሓት እቲ ምስ መንግስቲ ፌደራል ዝተኻየደ ኩናት ምስ ብሄራዊ መሰልን ህልውናን ህዝቢ ትግራይ ዝተኣሳሰር ስለ ዝኾነ ዋላ ቀዳማይ ሚኒስትር ኣብይ ኣሕመድ እቲ ኩናት እንተዘይበገሶ ንሕና ባዕልና ክንጅምሮ ነርና ክብል ገሊጹ ኣሎ። እቲ ኩናት ምስ ህልውናና ዝተኣሳሰር ስለ ዝኾነ ዘይተርፍ ነይሩ ክብል እውን ተዛሪቡ ዘሎ። ኣብ ሓደ ምስ ታርጌት ዝተባህለ ሚድያ ዝተገበረ ቃለ ምሕትት ፍሉጥ ካድረ ሕወሓት ምዃኑ ዝእመን ኣረጋይ ገብረክርስቶስ ብዛዕባ እቲ ዝሓለፈ ኩናትን ሕዚ ዘሎ ኩነታትን ክዛረብ ከሎ እቲ ግጭት ብሰንኪ ውልቃዊ ድሌት መራሕቲ ዝመፀ ዘይኮነስ ምስ መሰረታዊ ሕቶ መሰል ርእሰ ውሳነን ህልውና ህዝቢ ትግራይ ዝተኣሳሰር ምዃኑ ብምግላጽ ዋላ ቀዳማይ ሚኒስትር ኣብይ ኣሕመድ እቲ ኩናት እንተዘይበገሶ ንሕና ባዕልና ክንጅምሮ ነርና ምክንያቱ ብሄራዊ ሕቶን ህልውናን ኣብ ሓደጋ ስለ ዝነበረ ክብል ተዛሪቡ ኣሎ። ስምምዕ ፕሪቶርያ ንመሬት ትግራይ ብምሉእ ከም ዘይመለሰን ላዕላውነት ትግራይ ገና ኣብ ሓደጋ ከም ዘሎ ብምጥቃስ ህዝቢ ትግራይ ንመሰሉ ክሳብ መወዳእታ ክቃለስ ከም ዝግባእ ኣስሚሩሉ እዩ። እቲ ናይ ሕዚ ስርዓት ወይ ድማ ፓርቲ ብልጽግና ንኢትዮጵያ ናብ ደምን ዕንወትን የምርሓ ከም ዘሎ ብምክሳስ እቲ ብሄራዊ ሕቶ ትግራይ ብሰላማዊ መንገዲ እንተዘይተመሊሱ እቲ ናይ ህልውና ቃልሲ ክቅጽል ምዃኑ ኣተሓሳሲቡ ወሲኹ ምስቲ ቀዳማይ ሚኒስትር ኣብይ ኣሕመድ ዘለዎ ናይ ባሕሪ ኣፍ ደገ ሕቶ ተኣሳሲሩ ምስ ኤርትራ ዝተፈጠረ ምስሓብ እውን ዝትንክፍ እዩ። መንግስቲ ፌደራል ንባዕሉ ኣብ ውሽጢ ምስሓብ እናሃለወ ንትግራይ ዳግም ንምጥቃዕ ይዳለሎ ዝብል እውን ስጋት ኣንጸባሪቑ እዩ። እዚ ከምዚ ኢሉ እናሃለወ ሕወሓት ኣብ መበል 51 ዓመቱ ዳግም ንቃልሲ ኣበሲሩ ኣሎ። ሕወሓት ኣብ መበል 51 ዓመት ልደቱ መንግስቲ ኢትዮጵያ ስምምዕ ፕሪቶርያ ብምጥሓስ ንሓድሽ ዙር ኩናት እናተዳለወ ምዃኑ ብምግላጽ ህዝቢ ትግራይ ካብቲ ዝኾነ ይኹን ግዜ ንላዕሊ ሓድነቱ ኣጠናኺሩ ንመሰል ዓርሰ ውሳነኡን ህላውኡን ዝቃለሰሉ እዋን መጺኡ ኣሎ ክብል ዳግም ኩናት ኣውጆ ኣሎ። ህዝባዊ ወያነ ሓርነት ትግራይ መበል 51 ዓመት ልደቱ 11 ለካቲት ተመልኪቱ ኣብ ዘውፅኦ ሰፊሕ እዋናዊ መግለጺ ኣብ መንጎ ፌደራላዊ መንግስቲ ኢትዮጵያን ትግራይን ዘሎ ዲፕሎማስያውን ወታደራውን ወጥሪ እናገደደ ምምጽኡን ስምምዕ ሰላም ፕሪቶርያ ኣብ ከቢድ ሓደጋ ከም ዘሎን ኣፍሊጡ ስምምዕ ፕሪቶርያ ዘይተመለሱ መሰላትን እቲ ውድብ ኣብ መግለጺኡ ከም ዘስመረሉ መንግስቲ ኢትዮጵያ ነቲ ኣብ ደቡብ ኣፍሪቃ ዝተፈረመ ስምምዕ ሰላም ብግቡእ ከተግብሮ ኣይከኣለን። ብሰንኪ እዚ ድማ ላዕላውነት መሬት ትግራይ ገና ኣብ ትሕቲ ወረርቲ ሓይልታት ከም ዘሎ ሚሊዮናት ተመዛበልቲ ናብ መረበቶም ክምለሱ ከም ዘይከኣሉ እቲ ብኩናት ተጀመረ ጀኖሳይድ ሕዚ ድማ ብጥሜትን ሕማምን መልክዑ ቀይሩ እናቐጸለ ምዃኑ ገሊጹ ሕወሓት ነዚ መግለፂ ዝሃበ ናብ ሕብረት ኣፍሪካ ሓዊሱ ናብ ብርክት ዝበሉ ኣካላት ውዕሊ ፕሪቶርያ ዝለኣኾ ናይ ምሕጽንታ ደብዳቤ ተቐባልነት ምስኣኑ ስዒቡ እዩ። ሕወሓት ኣብ መግለፂኡ ዝያዳ ኣዘራራቢ ዝገብሮ ነቲ ፌደራላዊ መንግስቲ ብቐጥታን ብተዘዋዋርን ወታደራዊ መጥቃዕቲ ንምፍጻም ድልውነት እናገበረ ከም ዝርከብ ምክሳሱ እዩ። እቲ መግለፂ መንግስቲ ኢትዮጵያ ንስምምዕ ፕሪቶርያ ኣብ ምጥሓስ ይርከብ፣ ካብኡ ሓሊፉ ድማ ንትግራይ ንምጥቃዕ ዝዓለመ ሓድሽ ዙር ኩናት እናሃነፀ ይርከብ ክብል ኣጠንቂቑ እዚ ምንቅስቓስ እዚ ንሙሉእ እቲ ዞባ ናብ ዝኸፍአ ቅልውላው ዘውድቕ ምዃኑ እውን ኣስሚሩ ኣሎ። ናብ ህዝቢ ኢትዮጵያን ማሕበረሰብ ዓለምን ዝቐረበ ጻውዒት እቲ ውድብ ንህዝብታት ኢትዮጵያ ኣብ ዘመሓላለፎ መልእኽቲ ዝሓለፈ ጥፍኣት ይኣክል ብምባል ካብቲ ዕላማ ዘይብሉን ሃገር ዘፍርስን ኩናት ንኽእተዉ ጻውዒት ኣቕሪቡ ማሕበረሰብ ዓለም ድማ መንግስቲ ኢትዮጵያ ካብዚ ሓደገኛ ወታደራዊ ዕንደራ ተዓቂቡ ናብ ናይ ሰላም ኣማራጺ ክምለስን ስምምዕ ፕሪቶርያ ብምሉእ ዓቕሙ ንኸትግብርን ጸቕጢ ንኽገብሩ ድማ ጸዊዑሎም። ታሪኻዊ ድሕረ ባይታን ናይ ቃልሲ ጻውዒትን ሕወሓት ኣብ መግለፂኡ ነቲ ቅድሚ 51 ዓመት ተጀመረ ቃልሲ ህዝቢ ትግራይ ብምዝካር ህዝቢ ትግራይ ካብ ዝኾነ ይኹን ግዜ ንላዕሊ ሓድነቱ ጠናኺሩ ንመሰል ዓርሰ ውሳነኡን ህልውኑን
ክቃለስ ከም ዘሎ ኣተሓሳሲቦም ህዝቢ ትግራይ ብሓይሊ ኣይንብርከኽን ዘለተ መግለጺ እቲ ውድብ ንሰላም ዘሎ ድሌት ጽኑዕ ምዃኑ እናገለጸ ብወገን መንግስቲ ዝፍጸም ዝኾነ ይኹን ትንኮሳ ግን ብትሪ ከም ዝከላኸል ኣፍሊጦም እዚ መግለጺ ሕወሓት ዘውፅአሉ እዋን ኣብ መንጎ ፌደራላዊ መንግስቲ ኢትዮጵያን ምምሕዳር ትግራይን ዘሎ ምርድዳእ እናዝሓለ ካብ ኣተጋባብራ ስምምዕ ፕሪቶሪያ ድማ ዝተፈላለዩ ጥርዓናት እናቐረቡ ኣብ ዘለውሉ ተኣፋፍ እዋን ምዃኑ ተዓዘብቲ እናገለጹ እዮም። ፌደራል መንግስቲ ሙሉእ ሰራዊቱ ናብ ደቡባት ትግራይ እናጸግዐ ኣብ ዘለሉ እዋን ብወገን ምዕራብ ትግራይ ድማ ገጀራታት ነፍሲ ወከፍ እናተዓደሉ ኣብ ዘለሉ እዋን ይኹን እምበር ሰበስልጣናት ብልጽግና ፌደራል ኩናት ኣይኽፈትን ክብሉ ይዛረበሎም ብወገን ፌደራል መንግስቲ ኩናት ክኽፈት እዩ ዝብል ዝንቡዕ ብዕራይ ወለደ ዝኾነ ጻዕዳ ሕሶት ምዃኑ ኩሉ ክፈልጦ ይግባእ ክብል ይፈቱ ኣቦ እምበር ብልጽግና ትግራይ ዶክተር አብርሃም በላይ ኣብ ፌስቡክ ገጾም ከም ዝለጠፍዎ ብኻሊእ ገጽ ድማ ብኣይተ ጌታቸው ረዳ ሓዊሱ ብርክት ዝበሉ ፖለቲከኛታት ተጋሩ ዝርከብዎም ኣካላት ኣብ ኣዲስ ኣበባ ዋዕላ ኣካይዶም ኣለዉ ኣብዚ ቅና ኣብ ዝሓለፈ እዋን ዘጋጠመ ከቢድ ፀገም ዝጠፍአ ህዝብን ንብረትን ቀንዲ ሓተቲ ክኾኑ ክክሕሱ ኣብ ክንዲ ፃዕሪ ምግባር ሕዚ እውን ህዝብና ናብ ዓፀባን ፀበባን ከእቱ ሓዊ ክፅሕትሩ ንዕዘብ ኣለና ከም ቀደም ይመስለክን ውሕጂ ወስደክን ከም ዝበሃል ሎሚ ዝዕሾ መንእሰይ ፈፂሞ ይህልን ብልሙድ ሽርሒ ጉጅለ ድሕረት ህዝቡን መጻኢ ህይወቱን ናብ ፀበባ ዘእቱ መንእሰይ ኣይህልን ክብል አብርሃም በላይ ገሊጹ ንሱ ዋላ እኳ ነዚ ይበል መንእሰይ ትግራይ ከምቲ ንሱ ዝበሎ ተዓሹ ናብ ኩናት ከም ዘይኣተወ ንሱ ብምክልኻል ሚኒስተር ዝመርሖ ዝነበረ መንግስቲ ኣብ ልዕሊ ትግራይ የውርዶ ዝነበረ ዘግናህኒ ተግባር ሓሪኑ ዓዱ ካብ በላዕ ነፍሲ ከድሕን ናብ በረኻ ዝወረደ ምዃኑ ይፍለጥ እዩ ይኹን እምበር ሚኒስተር አብርሃም በላይ ይቕጽል ድጉል ድሌቶም ንምምላእ ከም ምክንያት ዝውዝዕዎ ዘለው ብወገን ፌደራል መንግስቲ ኩናት ክኽፈት እዩ ዝብል ዝንቡዕ ብዕራይ ወለደ ዝኾነ ጻዕዳ ሕሶት ምዃኑ ኩሉ ክፈልጦ ይግባእ ኢሉ ኩሉ ቅዱስ ትግራዋይ ንባዕተ ኣዶ ትግራይ ያክል ህፃናትን መናእሰይን ኣብ ትምህርቲ ምርምርን ስራሕቲ ልምዓትን ክውዕል እምበር ፍቁድ እዱርን ባዕትን ፋሕ ጭንግራሕ ክብሉ ኣይትፍቀድ ዝሓለፈ ያክል ሕርያና ሰላም ይልካ ብዕቱ ሞግት ፌደራል መንግስቲ እውን ሰላም ከይዝረግ ኣብ ጎንኻ ምዃኑ ብሙሉእ ልቢ ከረጋግፀልካ ይፈቱ ክብል እዩ ጽሒፉ ዘሎ ዶክተር አብርሃም በላይ አብርሃም ነዚ ይበል እምበር መንግስቲ ፌደራል ግዛእታት ትግራይ ናብ ዋንኡ ከይምለስ ትግራይ ድማ ንዘለዓለም መሬታት ወሪሩ ንኻልኦት ክልላት ክውሃብ ከም ዝገበራ ዝፍለጥ እዩ እዚ ከምዚ ኢሉ እናሃለወ ብሽም ድለይቲ ለውጢ ዝተፀውዐ ኣኼባ ኣብ ኣዲስ ኣበባ ተኻይዶሎም ላዕለዎት ኣመራርሓን ኣባላትን ምንቅስቃስ ድለይቲ ለውጢ ትግራይ ኣብ ኣዲስ ኣበባ መድረክ ምክክር ኣካይዶም እዚ መድረክ ሰላም ንህዝብና ለውጢ ንመጻኢ ተስፋና ብዝብል መሪሕ ቃል ዝተኻየደ ከም ዝኾነ ፍልፍል ሓበሬታና የካፍል ኣብቲ መድረክ ምክክር መዛተይ ጽሑፍ ዘቕረቡ ላዕለዋይ ኣመራርሓ ኣይተ ኣሰፋ አብርሃም ኣብ ትግራይ ዘሎ ፀገም ቁልጥፉን ዝተወደደን ፍታሕ የድልዮ ኢሎም ነዘመልኪቶም ማኒፌስቶ እቲ ምንቅስቃስ ዘቕረቡ ኣይተ ኣሰፋ ከም ዝበልዎ ካብ ብዙሕ ጥፍዓትን ዕንወትን ዘድሐነ ስምምዕ ሰላም ፕሪቶሪያ ሙሉእ ብሙሉእ ብዘይምትግባሩን ብፍላይ ድማ ኣብቲ ክልል ብዘሎ ጉጅለ ዓንቃፋይን ህዝብና ንተወሰኺ ፀገም ኣቃሊዕዎ ይርከብ ኢሎም ኣብ ትግራይ ዘሎ ናይ ፓርቲን መንግስትን ምትሕዋስ ናይ ልዕሊ 30 ዓመታት እቲ ፀገም ክጋድድን ስልጣን ንዝብሓቱ ኣካላት ዘገልግሉ ሲቪል ሰርቪስ ለውጢ የድልዮ እዩ ዝበሉ ኣይተ ኣሰፋ ነዚ ንምፍታሕ ኣመራርሓን ኣባላት ድለይቲ ለውጢ ብዙሓት ስራሕቲ ከም ዝፅበዮም ገሊፆም ነዞም ኣብ ልዕሊ ትግራይ ካብ ግዜ ናብ ግዜ እናተጋደዱ ዝመፁ ዘለው ፀገማት ቀንዲ ምክንያት ሓቋፋይ ግዜያዊ መንግስቲ ብዘይምጥያሹ እዩ ዝበሉ ኣባል ላዕለዋይ ኣመራርሓ ምንቅስቃስ ድለይቲ ለውጢ ትግራይ ተደራዳሪ ስምምዕ ሰላም ፕሪቶሪያን ኣይተ ኣሰፋ አብርሃም ኣብቲ ክልል ስልጣን ንምብሓት ላዕልን ታሕትን ዝብሉ ዘሎ ጉጅለ ህዝቢ ድሌቱ ብግቡእ ተረዲኡ ካብ ዝጉጅለ ንባዕሉ ከርሕቕ ከም ዝግባእ ምዒዶም ኣብቲ መድረክ ናይ ተደራደርቲ ስምምዕ ሰላም ፕሪቶሪያ ዝኾኑ ሌተናል ጀነራል ጻድቃን ገብረትንሳኤን ኣሰፋ አብርሃን ሓዊሱ ኣመራርሓ ኣባላትን ዓረና ትግራይን ላዕላውነት ዲሞክራስን ትንሳኤ ሰብዓ እንደርታ ዲሞክራሲያዊ ስምረት ፓርቲ ትግራይ ሹም ተንቤንን ባይቶናን ካልኦት ነጠፍቲ ፖለቲካን ተሳቲፎም ቀዳማይ ሚኒስትር አብይ ኣሕመድ ኢትዮጵያ ናይ ባሕሪ ኣፍደገ ንምርካብ ዘለዋ ድሌት ኣብ ጉባኤ ሕብረት ኣፍሪካ ገሊፆም ቀዳማይ ሚኒስትር አብይ ኣሕመድ ኣብ መበል 39 ጉባኤ ሕብረት ኣፍሪካ ኣብ ዘስምዖ መደረ ልዕሊ 130 ሚልዮን ህዝቢ ንዘለዋ ኢትዮጵያ ቀጻሊ ዕቤት ንምርግጋጽ ዝተፈላለዩ ናይ ወደብ ኣማራጽታት ኣገደስቲ ምዃኖም ገሊፆም እቶም ቀዳማይ ሚኒስተር ኣተማማኒ ናይ ባሕሪ ኣፍደገ ብሰላማዊ መንገዲ ምርካብ ንቁጠባዊ ዕቤትን ንነዊሕ እዋን ምርግጋጽ ሃገራት ቀርኒ ኣፍሪካ መሰረታዊ ምዃኑ ሓቢሮም ኢትዮጵያ ቅድሚ ሕዚ እሱር ጂኦግራፊ ክትከውን ከም ዘይብላን እዚ ጉዳይ ናይ ህልውና ጉዳይ ምዃኑ ብተደጋጋሚ ክትገልጽ ጸኒሓ እያ እቶም ቀዳማይ ሚኒስተር ኣብቲ መበል 39 ጉባኤ መራሕቲ ሕብረት ኣፍሪካ ዘመሓልፍዎ መልእኽቲ ኣተማማኒ ናይ ባሕሪ ኣፍደገ ብሰላማዊ ምትሕብባር ምርግጋጽ መሰረታዊ ጉዳይ ምዃኑ ሓቢሮም ንመጻኢ ቁጠባዊ ዕቤትን ነዊሕ እዋን ምርግጋጽን ሃገራት ቀርኒ ኣፍሪካ ኣተኣማኒ ናይ ባሕሪ ኣፍደገ ኣዝዩ ኣገዳሲ ምዃኑ ኣብ መደረኦም ኣስሚሮም ኣለዉ
ሕዚ ኣብ እዋን ዓለማዊ ምስግጋር ከም ዘለና ዝተገለጹ ቀዳማይ ሚኒስትር ኣብይ ኣብዚ ርግፀኝነት ዘይብሉ ዘመን ጥንካሬ ኣፍሪካ ኣብ ርእሰ ተኣማንነት ብሓባር ዝቆመ ሕብረትን ዝተመስረተ ክኸውን ከም ዝግባእ ኣተሓሳሲቦም። ኢትዮጵያ ናይ ባሕሪ ኣፍደገ ንምርካብ ዘለዋ ድሌት ብተደጋጋሚ ክትገልጽ ጸኒሓ እያ። ቀዳማይ ሚኒስትር ኣብይ ኣሕመድ 130 ሚልዮን ህዝቢ እሱር ጂኦግራፊ ክኸውን ከም ዘይብሉ ምግላጾም ዝዝከር እዩ። ይኹን እምበር ቀዳማይ ሚኒስትር ኣብይ ኣሕመድ ንኢትዮጵያ ናይ ባሕሪ ኣፍደገ ንምርካብ ጉዳይ ህልውና እዩ ካብ ዝብሉ ጀሚሮም ምስ ጎረቤት ሃገር ኤርትራ ዘለዎም ርክብ እናተወጠረ ይመጽእ ከም ዘሎ ይግለጸሎም። ኣብ እዚ ሕዚ እዋን ኣብ ዞባ ቀርኒ ኣፍሪካ ዝረአ ዘሎ ፖለቲካዊ ምስሓብን ወታደራዊ ምፍኻርን ንሰላም እቲ ዞባ ኣብ ስግኣት ዘውድቕ ደረጃ በፂሑ ከም ዘሎ ተዓዘብቲ ኣብ ዝገልጽሉን ብፍላይ ኣብ ጉዳይ ዋንነት ተጠቃምነት ቀይሕ ባሕሪ ዝምልከት ካብ መራሕቲ ክልቲአን ሃገራት ዝጋጨው ሓሳባት ይቃላሕ ከም ዘሎ ይፍለጥ እዩ። ኤርትራ ሎሚ ባሕረይ ኣብ ሒሳ እየ ክትብል መግለፂ ሂባ ኣላ። መራሒ ኤርትራ ፕሬዚደንት ኢሳያስ ኣፈወርቂ መበል 36 ዓመት ስርሒት ፈንቅለ ምልኪቱ ኣብ ዘመሓላልፎ መልእኽቲ ህዝቢ ኤርትራ ነፃነቱን ልዕላውነቱን ዝኸፈሎ ክቡር መስዋዕቲ ብምዝካር ኤርትራ ሎሚ ዋንነት ባሕራ ኣረጋጊፃን ኣብ ሒሳን እያ ክብል ገሊፆም። እቶም ፕሬዚደንት ዝበሉ ኢትዮጵያ ናይ ባሕሪ ኣፍደገ ንምርካብ እትገብሮ ዘላ ፃዕርን እትጥቀመሉ ዘላ ሓረጋትን ንልዕላውነት ኤርትራ ዝግህስ ምዃኑ ኣብ ዝግለጸሉ ዘሎ እዋን ኤርትራ ዘይትሳተፈሉ ናይ ኣፍሪካ ጣልያን ዋዕላ ተረኺቡ እዩ። በኣንጻሩ ቀዳማይ ሚኒስትር ኣብይ ኣሕመድ ኣብ መበል 39 ጉባኤ ሕብረት ኣፍሪካን ኣብ ዝተፈላለዩ መድረኻትን ኢትዮጵያ ተኣማማኒ ናይ ባሕሪ ኣፍደገ ምርካብ መሰረታዊ ሕቶን ጉዳይ ህልውናን ምዃኑ ብጽኑዕ ይማጎቱ ኣለዉ። ልዕሊ 130 ሚልዮን ህዝቢ ዘለዋ ሃገር እሱር ጂኦግራፊ ኮይና ክትቅጽል ኣይትኽእልን ዝብል መርገፂ እቶም ቀዳማይ ሚኒስትር ምስ ኤርትራ ጥራይ ዘይኮነስ ምስ ሶማልያ እውን ከቢድ ዲፕሎማስያዊ ውጥሪ ፈጢሩ ከም ዘሎ ተንተንቲ ይገልጹ። እዚ ከምዚ ኢሉ እናሃለወ መራሕቲ ኢትዮጵያን ሶማልያን ኣብ ዋዕላ ጣልያን ኣፍሪካ ተቃራኒ ዝኾነ ሓሳባት ኣቕሪቦም ኣብ ኣዲስ ኣበባ ኣብ ዝተኻየደ ዋዕላ ጣልያን ኣፍሪካ መራሕቲ ኢትዮጵያን ሶማልያን ኣብ ጉዳይ ልዕላውነት ኣፍደገ ባሕሪ ምልኪቶም ተቃራኒ ዝኾነ መርገጽታት ኣስሚዖም። ፕሬዚደንት ሶማልያ ሓሰን ሼክ መሐመድ ኣብቲ ዋዕላ ኣብ ዘስምዕዎ መደረ ኣባላት ሃገራት ኣፍሪካ ንኣህጉራዊ ሕጊ ዘዳኽምን ንዞባዊ ምርግጋእ ዝዘርግን ዝኾነ ይኹን ጣልቃ ምእታው ደገን ሓደ ወገን ዝውሰዱ ስጉምታት ክነጽግዎ ጻውዒት ኣቕሪቦም። ልምዓት ኣፍሪካ ኣብ ልዕሊ ልዕላውነት ሓድነት ግዝኣትን ፖለቲካዊ ናጽነት ሃገራት ኣብ ዘለዎ ጽኑዕ ክብሪ ክምስረት ኣለዎ ዝበሉ እቶም ፕሬዚደንት እዚ መትከል እዚ ንጋራ ድሕንነት መሰረታዊ ምዃኑ ገሊፆም። ብተወሳኺ ፕሬዚደንት ሓሰን ሼክ መሐመድ እስራኤል ንሶማሊላንድ ከም ልዕላውነት ሃገር ኣፍልጦ ምሃባ ብጥብቂ ከም ዝኾነንን እስጉምቲ እዚ ንመሰረት ዞባዊ ሰላም ዝዛረግ ምዃኑ ኣፍሊጦም። ብኣንጻሩ ቀዳማይ ሚኒስትር ኣብይ ኣሕመድ ልዕሊ 130 ሚልዮን ህዝቢ ዘለዋ ኢትዮጵያ ቀጻልነት ዘለዎ ዕቤት ንምርካብ ዝተፈላለዩ ናይ ወደብ ኣማራፅታት ከም ዘድልይዋ ደጊሞም ኣስሚሮም ኣለዉ። እቶም ቀዳማይ ሚኒስትር ኣተኣማኒ ናይ ባሕሪ ኣፍደገ ብሰላማዊ መንገዲ ምርካብ ንቁጠባዊ ዕቤትን ነዊሕ እዋን ምርግጋእ ሃገራት ቀርኒ ኣፍሪካ መሰረታዊ ምዃኑ ገሊፆም። እዚ ኣብ መንጎ ክልቲአን ሃገራት ዝተረኣየ ናይ ሓሳብ ምስሕሓብ ድሕሪ እቲ ኢትዮጵያ ምስ ሶማሊላንድ ዝፈረመቶ ናይ ምርድዳእ ሰነድ ኣብ ቀርኒ ኣፍሪካ እናተጋደደን ዝመጽእ ዘሎ ዲፕሎማስያዊ ወጥሪ ዘርኢ ምዃኑ ይግለጸሎም። ሰራዊት ኣሜሪካ ኣንጻር ኢራን ዝቐንዐ ወታደራዊ ወፍሪ ንምክያድ ይሸባሸብ ኣሎ። ክፍሊ ምክልኻል ኣሜሪካ ኣብ ኢራን ንዝርከቡ ወሰንቲ መንግስታውን ጸጥታውን ትካላት ዒላማ ብምግባር ንብዙሕ ሰሙናት ዝቕጽል ወታደራዊ ስርሕታት ንምክያድ ህጹጽ መደባት የዳሉ ከም ዘሎ ሮይተርስ ጠቐሶም ሰበስልጣን ኣሜሪካ ገሊፆም። ፕሬዚደንት ዶናልድ ትራምፕ ንመርከብ ጽዕነት ነፈርቲ ዩኤስኤስ ጀነራል ኣር ፎርድ ናብ ማእኸላይ ምብራቕ ብምውፋር ምስቲ ድሮ ኣብቲ ዞባ ዘሎ ጉጅለ ኣርማዳ ዩኤስኤስ ኣብርሃም ሊንከን ክትሰርሕ ኣዚዙ ኣሎ። እስጉምቲ ዝውሰድ ዘሎ ብዛዕባ ኒውክለሳዊ ፕሮግራም ኢራን ዝግበር ዘሎ ዲፕሎማስያዊ ጻዕርታት ኣብ ዝቕጽልሉ ዘሎ እዋን እዩ። እቲ ምድላዋት ድማ ካብቲ ቅድሚ ሕዚ ዝተገበረ ውስን መጥቃዕቲ ዝሰፍሐ ከም ዝኾነ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ ሰበስልጣን ኢራን ኣብ ዝሓለፈ ሰሙን ኣብ ትሕቲ ቀይዲ ኣትይዎም ጸንሑ ሓላፊ ጥምረት ግንባር ተሃድሶ ኣዛር መንሱሪ ዝርከብዎም 3 ፍሉጣት ተደለይቲ ሰባት ብዋሕስ ፈቲሖም ኣለዉ። ካልኦት 2 ተደለይቲ ፍትሒ ዳቫድ ኢማምን ኢብራሂም ኣስጋርዛድህን እውን ኣብ ልዕሊ ተቃውሞታት ኣብ ዝተኻየደ ሰፊሕ ጨፍጫፍ ተሳቲፎም ተባሂሎም ድሕሪ ምእሳሮም ተፈቲሖም ኣለዉ። ኣብ ኣሜሪካ ዝመደበሩ ጉጅለ ተጣባቂ ሰብኣዊ መሰላት እቲ ኣሃዛት ብናፃ ኣካል ክረጋገጽ እንተዘይከኣለ ክሳብ ሕዚ ግን ኣስታት 53,000 ሰባት ኣብ ቀይዲ ከም ዝኣተውን ጠቕላላ ቁፅሪ ዝተቐተሉ ድማ 6,509 ሰልፈኛታት ሓዊሱ 7,008 ከም ዝበጽሐ ገሊጹ። እዚ ምፍታሕ ድሕሪ ናይ ኣዋርሕ ፖለቲካዊ ወጥሪ ሰበስልጣን ነቲ ተቃውሞ ንምግታእ ቀጻሊ ጻዕርታት ኣብ ዝግበረሉ ዘሎ እዋን እዩ ተፈጺሙ ዘሎ።